ሰላም ዝኸበርኩም ተዓዘብትና፣ ቅድመ ትዕዝብቲ መበል 19 ጂሮ ዲ ኢታልያን ሓፀርቲ ዜናታትን ሒዝና መፂና ኣላ። ሰናይ ምክትታል። ንኽዛዘም ውሑዳት መዓልትታት ተሪፎ ዘሎ ጂሮ ዲ ኢታልያ 2023 ዓርቢ 26 ግንቦት ንመበል 19 መድረኽ ንምክያድ ተዳልዩ ኣሎ። እዛ መድረኽ 183 ኪሎ ሜትር ሸፊና ክትውዕል እያ። መበል 19 መድረኽ እዚ ውድድር ኣብ ጎላጉል ላንጉራኖ ድሕሪ ምጅማራ ኣብ ቀዳማት 50 ኪሎ ሜትራት ፈታኒ ቅርጺ መሬት የብላን ክበሃል ዝከኣል እዩ። ኣብዛ መድረኽ ንግስቲ ተባሂላ ትጽዋዕ መዓልቲ ተቓደምቲ ቅድሚ ናብቶም ትረርቲ ዓቐበታት ምሕኳሮም ኣብ 64.5 ኪሎ ሜትር ናይ ኢንተርሚድየት ቅጽበታዊ ውድድር ብምክያድ እዮም ክሓልፉ። ኣብ 70 ኪሎ ሜትር ናይ 3.9 ኪሎ ሜትር ኣብ ኣስታት 6.7 ማእከላይ ገምጋም መጠን ምንቅዕራር ዘለዎ ዓቐብ ድሕሪ ምሕኳር ድማ ናብታ ኣብ ፓሶ ካምፖ ሎንጎ ትርከብ ናይ ክልተ ምድብ ወይ ካታጎሪ ዓቐብ ክድይቡ እዮም። እዛ ቦታ 4 ኪሎ ሜትር ዝንውሓታ ኮይና ማእከላይ ገምጋም 7% ዝሓዘት ዓቐብ እያ። ኪኖ እዛ ቦታ ድማ ባህሪ እዛ መድረኽ ተረርቲ ዓቐበታት ብምዃኖም ናይ ምምላቕ ፈተናታት ክረአን ጉጅለታት ክፍጠራን ክፍንጥሓን ትጽቢት ይግበር። ተቐዳደምቲ ካብዛ ቦታ ኣስታት 20 ኪሎ ሜትር ምስ ተጓዓዙ ድማ ነታ ዝነውሐት ኪሎ ሜትር ዘለዋ ናይ 5.7 ማእከላይ ገምጋም መጠን ምንቅዕራር ትርከብ ዓቐብ ክድይቡ እዮም። ንተዓዘብቲ ዝስሕብ ናይ ምምላቕ ፈተናታት ከርእዩ ድማ ትጽቢት ይግበር። እዛ ፖሶ ቫሎ ፖሮላ ትበሃል ዓቐብ ናይ ሓደ ካታጎሪ መዐቀኒ ዘለዋ ኮይና ንውሓታ 13.9 ኪሎ ሜትር በጽሕ። ውድድር 71 ኪሎ ሜትር ምስ ተረፎ ድማ ትርከብ። ድሕሪ እዛ ካልኣይቲ ዓቐብ ናይዛ መድረኽ ስዒባ ትርከብ ቦታ ፓሶ ጂያኒ ትበሃል ኮይና ብማእከላይ ገምጋም 9.3% መጠን ምንቅዕራር ዘለዋ ናይ 9.8 ኪሎ ሜትር ዓቐብ እያ። እዛ ናይ ሓደ ካታጎሪ ተራር ዓቐብ ድሒራ ንተቓደምቲ ናብ ቁልቁሎት እተምርሕ ብምዃና ነቶም 18 መድረኻት ሓሊፎም ዝመጹ ተቓደምቲ ሓባራዊ ፈተና ክትኮኖም እያ። ካብዛ ቦታ 40 ኪሎ ሜትር ጥራይ ተርፎ እዚ ውድድር ቅድሚ ናብታ ክልተ ካታጎሪ መዐቀኒ ዘላ ራብዐይቲ ዓቐብ ምሕላፍ ናይታ መዓልቲ ካልኣይቲ ናይ ኢንተርሚድየት ቅጽበታዊ ውድድር ክትህሉ እያ። እዛ ኣብ መንጎ ዓቐበታት ተቐርቂራ ዘላ ናይ ቅጽበታዊ ውድድር ቦታ ናብታ ኣብ ፓሶ ትሬ ክሮቺ ትርከብ ናይ 7.2 መጠን ምንቅዕራር ዘለዋ 8 ኪሎ ሜትር ዝንውሓታ ዓቐብ ተደይባ እያ። ካብዛ ቦታ ናብ መዛዘሚ ምብጻሕ ድማ 13 ኪሎ ሜትር ጥራይ ተርፎ ኮይኑ ንነዊሕ ሰዓታት ኣብ ተረርቲ ዓቐበታት ክሓኹራ ዝወዓላ ደናጉ ተቓደምቲ ክፍተና ክቕሰባ እየን። እዛ ኣብ መዛዘሚ ቦታ ትረቺመ ዲላ ቫርዞ ትርከብ ዓቐብ 7.1 ኪሎ ሜትር ንውሓት ዘለዋ ኮይና ኣብ ማእከላይ ገምጋም ናይ 7.8 መጠን ምንቅዕራር ትርከብ እያ። በዚ ድማ ነቶም ናይ ቅጽበታዊ ውድድር ተቓደምቲ ከባድን ሕልሚ ቀትሪ ክትኮኖም ትጽቢት ይግበረላ። ናይ ቅድም ተጻዋታይ ክለብ ኣርሰናል ኢማኑኤል ፔቲት ኣብዚ እዋን ስሙ ምስ ብዙሓት ክለባት ተኣሲሩ ዝለዓል ዘሎ ኣጥቃዓይ ፒኤስጂ ኔይማር ኣብ ኣርሰናል ብቑዕ ክኸውን ከም ዝኽእል እምነቱ ገሊጹ። ብራዚላዊ ኔይማር ዋላ እኳ ክሳብ 2025 ኣብ ፓሪስ ዘጽንሖ ውዕል እንተሃለዎ፣ ኣብዛ ድሕሪ ውሱናት ሳምንቲ እትኽፈት መስኮት ምስግጋር ግና ካብ ፒኤስጂ ክወጽእ ምዃኑ እዩ ብሰፊሑ ዝግለጽ ዘሎ። እዚ ወዲ 31 ዓመት ድንቂ ተጻዋታይ ብደገፍቲ ክለቡ ብፍላይ ኣብ ዝሓለፈ ኣዋርሕ ኣብ ገለ ግጥማት ክሽደድ እንከሎ ካብታ ጋንታ ክወጽእ እውን ጸውዑ ነይሮም እዮም። እዚ ተጻዋታይ ኣብዚ እዋን ስሙ ምስ ዝተፈላለያ ክለባት ክለዓል ዝሰምዐ ፔቲት ከኣ ከም ዝመስለኒ ኔይማር ኣብ ዝኾነት ዓባይ ጋንታ ክሰማማዕ ወይ ክሰጥም ዝኽእል እዩ። ናብ ኣርሰናል እንተዝመጽእ ነይሩ ከኣ ምፈተኾ፣ ንሱ እውን ምፈተዎ መስለኒ። ንቕዲ ጸወታ እውን መስተማቐሮ ኢሉ። ንሱ ቀጺሉ ነዚ ብሱል ተጻዋታይ ዝበሎ ብራዚላዊ ኣጥቃዓይ ምስ ንኣሽቱ ወለዶ እዛ ጋንታ ምጽዋት ደስ ምበሎ ነይሩ በሃላይ እዩ። ብዛዕባ ካልእ ብራዚላዊ ቪኒሲየስ ጁኒየር እውን ዝተዛረበ እዚ ተጻዋታይ ነበር፣ ሽሕ እኳ ቪኒሲየስ ኣብ ላሊጋ ዓሌታዊ ኣድልዎ የወርዶ እንተሃለወ ካብ ማድሪድ ክወጽእ የብሉን እዩ በሃላይ። ኣነ ቪኒሲየስ እንተዝኸውን ነይረ ኣብዚ እዋን ናብ ኣርሰናል ኣይምመጻኹን። ንሱ እኳ ምስታ ዝዓበየት ክለብ ዓለም ይጻወት ዘሎ። ኣብ ዝሓለፉ ክልተ ዓመታት ከኣ ኣዝዩ ድንቂ እዩ ዘሎ። ቅድሚ ሰለስተ ዓመታት ብደቂ ጋንቱ ከይተረፈ ክንቀፍ ይዝከረኒ እዩ። ኣብዚ እዋን ግና ብሉጽ ብቕዓት እዩ ዘርኢ ዘሎ። ብዓሌታዊ ምኽንያት ካብ ማድሪድ እንተወጺኡ ጌጋ ክኸውን እዩ። ንማድሪድ እንተገዲፍካያ ኣብ ካልእ ቦታ ሓጎስ ክትረክብ ከቢድ እዩ ክብል ፐቲት እዚ ተጻዋታይ ኣብዛ ጋንታ ክጸንሕ ከም ዘለዎ ተዛሪቡ። ፐቲት በቲ ደገፍቲ ቫለንሽያ ኣብ ልዕሊ ቪኒሲየስ ዘውረድዎ ዓሌታዊ ኣድልዎን ድሕሪ ጸወታ ኣብ ማሕበራዊ መራኸቢታት ዝተጻሕፈ ግብረ መልስን ከም ዝተገረመ እውን ሓቢሩ እዩ። ናይ ቅድም ተኻፋሊ ሃገራዊት ጋንታ ስጳኛን ክለብ ባርሴሎናን ኣንድሬስ ኢኔስታ ካብታ ንሓሙሽተ ዓመታት ተጻወተላ ጀርመናዊት ክለብ ቪሰል ኮበ ዝመጽእ ወርሒ ክወጽእ ምዃኑ ኣፍሊጡ። እዚ ወዲ 39 ዓመት ወሓለ ካፋሊ ዝመጽእ ዘሎ 1 ሓምለ ናይ መወዳእታ ግጥሙ ብምክያድ ካብዛ ጋንታ ክወጽእ። ይኹን እምበር ኣብዛ ወቕቲ ሰለስተ ግዜ ጥራይ ተቐይሩ ብምእታው ተጻወተ ኢኔስታ ብቐጥታ ካብ ኩዕሶ እግሪ ጡረታ ክወጽእ መደብ ከም ዘይብሉ ይዛረብ። ፈለማ ንዘለኒ ግዜ ብዝግባእ ክውድኦ እየ እደሊ። ሽዑ እንታይ ኣማራጺ ኣለኒ ክርኢ እየ ዝበለ እዚ ስጳኛዊ፣ ዋላ እኳ ኣብቲ ቦታ ጡረታ ክወጽእ ድላይ እንተነበሮ ኣጸጋሚ ከም ዝኾነ የረድእ። በዚ ድማ ጥሮታ ክወጻሉ ዝኽእል ቦታ ክደሊ ድላዩ ምዃኑ ነጺሩ። ብዘይካዚ ኢኔስታ ካብታ ጋንታ ክወጽእ ምምራጹ ሓደ ካብቶም ዝኸበዱ ውሳኔታት ናይ ጸወታ ግዜኡ ምዃኑ እዩ ዝገልጽ። ኩሉ ግዜ ኣብዚ ቦታ ጥሮታ ክወጽእ እየ ዝሓስብ ነይረ፣ እንተኾነ ነገራት ከም ትደልዮም ክኾኑ ይከኣሉን። ኣብ ዝሓለፈ ሒደት ኣዋርሕ ኣብዛ ጋንታ ኣበርክቶ ንምግባር ሓሲበ ኣበርቲዐ ልምድ ገይረ። ይኹን እምበር ኣሰልጣኒና ዝተፈለየ ቀዳምነት ከም ዘለዎ ክስማዓኒ ጀሚሩ ክብል ኣብቲ እናነብዐ ዝሃቦ ጋዜጣዊ መግለጺ ሓቢሩ። ኢኔስታ ወላ እኳ ናብ ባርሳ ክምለስ ከም ዝፈቱ እውን ተገለጸ፣ ኣብዚ እዋን ግን እቲ ግዜ ጌና ከም ዘሎ እዩ ዝገልጽ። ኩዕሶ ምጽዋት ክቕጽል እየ ደለ፣ ሕጂ እውን ዓቕሚ ዘለኒ ኮይኑ ይስማዓኒ። እቲ ምዕራፍ ምስ ተዓጽወ ግና እንታይ ከም ዝከኣል ክንሪኦ ኢና። ልዕሊ ኩሉ ግና ዛቪ ነዛ ጋንታ ነዊሕ ዓመታት ክዕልማ ተስፋ ገብር፣ እዚ ኸኣ ንኩዕሶ እግሪ ዓቢ ዜና ይክኸውን ኢሉ። ብናይ ሓባር ምርዳእ ካብዛ ጃፓናዊት ክለብ ዝወጽእ ዘሎ ኢኔስታ ኣብ 2018 ካብ ባርሴሎና እዛ ጋንታ ተጸንቢሩ። ዛጊት 133 ግጥማት ክውክላ እንከሎ 26 ሾታት ኣመዝጊቡ 25 ዕድላት ፈጢሩ። እዚ ሓለቓ ጋንታ ክልተ ጽዋዕ እውን ኣልዒሉ እዩ። ቪሰል ኮፐ ነቲ ዓቢ ኣበርክቶ ዝበለቶ ተራ ዝተጻወታይ እውን ኣመስጊና ኣላ። ዝመጽእ ሰንበት 28 ግንቦት እትዛዘም ናይ 2022-23 ዓመተ ስፖርት ፕሪምየር ሊግ እንግሊዝ ዝተፈላለዩ ክብረ ወሰናት ክትስንድ እንከላ ዝበዝሑ ኣሰልጠንቲ ተባሩላ ወቕቲ ብምዃኑ እውን ኣብ መዝገብቲ ሊግ ሰፊራ ትርከብ። ኣብዛ ወቕቲ 14 ኣሰልጠንቲ ስርሖም ክስእኑ ብምኽኣሎም ከኣ እቲ ታሪክ ጸብለል ክብል ክኢሉ ዘሎ። ብመንጽሩ ኣብዛ ሓያል ተወዳዳርነት ዝረኣየሉ ሊግ ዘጉላዕልዑ ሰልጠንቲ እውን ነይሮም እዮም። ጋዜጣ ጎል ድማ ነዞም 34 ኣሰልጠንቲ ምስቶም ተባረሩ ሓዊሳ ደረጃ ሂባቶም ኣላ። እዛ ምንጪ ነቲ ካብ ኤቨርተን ድሕሪ ምባራሩ ደጊሞ ኣብ ቼልሲ ብግዜያውነት ዘይዕውት ግዜ ዘሕልፍ ዘሎ ላምፓርድ እያ ናይ መወዳእታ ሰሪዓቶም። ብተኸታታሊ ገለ ካብቶም ፍሉጣት ኣሰልጠንቲ እንተተዓዚብና ኸኣ ካብ ሌስተር ተባረረ ብሬንዳ ሮጀርስ መበል 31፣ ካብ ቼልሲ ዝተሰጎ ፒዮተር መበል 29፣ ኣስቶን ቪላ ዘባረቶ ጀራርድ መበል 28፣ ካብ ቼልሲ ተባረረ ቱሸል መበል 18፣ ካብ ቶተንሃም ብምርዳእ ዝወፀ ኮንተ መበል 15፣ ኣሰልጣኒ ሊቨርፑል ክሎፕ መበል 13፣ ተንሃግ ማንቸስተር ዩናይትድ ካብ መበል 11 ተሰሪዖም ኣለዉ። ብዘይካዞም ዓለምቲ ሮይ ሆዲሰን ክሪስታል ፓላስ፣ ስቲፈን ኮፐር ኖቲንግሃም፣ ቶማስ ፍራንክ ብሬንትፎርድ፣ ማርኮ ሲልቫ ፉልሃም፣ ኡናይ ኤምረ ኣስቶን ቪላ፣ ኤዲ ሃው ኒውካስል፣ ኣርቴታ ኣርሰናል፣ ዲዘርብ ብራይተን ካብ ሳልሳይ ክሳብ 10 ተሰሪዖም ይርከቡ። ተኸታተልቲ እዚ ሊግ ቀዳማይ ዝበለጸ ኣሰልጣኒ እዛ ወቕቲ ኪንዮ ፔፕ ጓርዲዮላ ዝጠቕሱ ውሑዳት እዮም። እዚ ዓላሚ ንጋንትኡ ማን ሲቲ ንተኸታታሊ ሳልሳይ ግዜ ኣብ ውሽጢ ሽዱሽተ ዓመታት ከኣ ንሓምሻይ ግዜ ኣብ ዋንጫ ፕሪምየር ሊግ ክትዓትር ክኽእላ እንከሎ ኣብ ፍጻሜ ጸወታ ኤፍ ኤ ካፕን ሻምፒየንስ ሊግ እውን ኣብጺሕዋ ይርከብ። ይኹን እምበር ብመሰረት ጸብጻብ እዛ ምንጪ ንጋርዲዮላ በሊጹ ዝበለጸ ዓላሚ እዛ ወቕቲ ተጸዊዑ ዘሎ ኣሰልጣኒ ክለብ ቦርንማውዝ ጋሪ ኦርኔል እዩ። ቦርንማውዝ ንስኮት ፓርከር ድሕሪ ምብራራ ብ30 ነሓሰ 2022 ብግዜያውነት ነዛ ጋንታ ተቐበላ ኦኔል ብዘርኣዮ ጉዕዞ ግና ናይ ቀዋምነት መንበሪ ተዋሂቦም። ነዛ ኣብ ምጅማር እዛ ወቕቲ ብዙሓት ወገናት ናብ ታሕቲ ክትምለስ ተገሚታ ንብረት ጋንታ ድማ ንዓመታ ኣብቲ ሊግ ክትህሉ ኣኽኢልዋ ኣሎ። ናይጀርያዊ ኣካፋሊ ክለብ ኤቨርተን ኣሌክስ ኢዎቢ ምኽንያት ሃንደበታዊ ምንቁልቋል ብቕዓት ወዲ ጋንትኡ ነበር ዴሊ ዓሊ ብሰንኪ ዘይተገዳስነቱ ኣሰልጠንቲ ኣብ ልዕሊኡ እምነት ብምጉዳሉ ምዃኑ የረድኡ። ናይ ልምድ ተጻዋታይ ኣይኮነን። ዓሊ ኣብ ጸወታ እንተዘይኮይኑ ኣብ ልምድ ላገጽ እዩ። ኣብ ልምድ ክመጽእ እንከሎ ይፍትን እዩ፣ ግን ዝሑል እዩ። ኣብ ጸወታ እንተመጺና ግና ሸቶ የመዝግብ፣ ቀረብ ይገብር። ኣብ ልምድ ተዘይሰሪሕካ ኸኣ ኣሰልጠንቲ እሙናት ተጻወትቲ እዮም ደልዩ። ዓሊ ድማ ኣብ ልዕሊኡ እምነት ክህልዎም ኣይገበረን ዝበለ ኢዎቢ እዚ እንግሊዛዊ ዓቕሚ ከም ዘለዎ እውን የረድእ። ፈለማ ኣብ ቶተንሃም ድሕሪ ዘርኣዮ ብሉጽ ብቕዓት ኣብ መጻኢ ብሉጽ ተጻዋታይ ክኸውን ከም ዝኽእል ተገመተ ዓሊ ንብዙሓት ተንተንቲ ብዘገርም ሃንደበት ምውዳቑ ይትንተን። እዚ ወዲ 29 ዓመት ተካፋሊ ኣብ 2022 ናብ ኤቨርተን ድሕሪ ምሻጡ ኣብዛ ጋንታ እውን ውሑስ ቦታ ክህልዎ ብዘይምኽኣሉ ብልቓሕ ናብ ቱርካዊት ክለብ ቤሽኪታሽ ተሸይጡ። ባርኮ ዝኸርኩም ተኸታተልትና ንሕጂ ዝበልናዮ ትሕዝቶ ብዝዛዝም